ቴክኖሎጂ እየ መፅየ። ተከዘ ቴክኖሎጂ ናይ ትእምት ሓድሽ ካምፓኒ እዩ፣ ኣብ 2012 ዓመተ ምህረት ዝተፈጠረ። ስለዚ ኣይ ቲንክ ያው ብቀጥታ ናብ ፕሬዘንቴሽን እየ ክኣቲ። እቲ ኣነ ዝሓዝክዎ ቶፒክ ፈተናታትን መዋፅኦን ግዝያዊ ምምሕዳር ትግራይ እዩ ዝብል። ስለዚ ብዝተኻእለ ኣብዚ ዘለኒ ሓሳብ ሕፅር ሕፅር ኣቢለ ምስቲ ዝተዋሃበኒ ግዜ መሰረት ገይረ ከቕርብ ክምኩር እየ። ካብ ምንታይ እየ ዝጅምር ዘለኹ? ቅድሚ ናብ ፈተናታት ምእታውና፣ ንምንታይ ዓላማ እዩ መንግስቲ የድልዩ ዝብል ንእሽተይ ሓሳብ ክህብ እሞ፣ ኣብኡ ተበጊስና እንታይ እዮም እቶም ፈተናታት ዝብሉ ነገራት ድማ ንምርዳእ ንምኩር ማለት እዩ። ስለዚ ማክስ ወበር ዝበሃል ናይ ፖለቲካ ተመራማሪ እንታይ እዩ ዝብል? መንግስቲ ኣብ ውስን ጂኦግራፊያዊ ከባቢ በይነ ስልጣኑ ብምርግጋፅ ዝለዓለ ጉልበት ንምብሓት ዓሊሙ ዝፍጠር እዩ ዝብሎ። ሶ ባህርያቱ ክገልፅ ከሎ ድማ ሕጋዊ ዝኾነ ናይ ምዕማፅ በይነ ስልጣን ዝዓተረ፣ ግልፂ ዝኾነ ዘመሓድሮ ጂኦግራፊ ዘለዎ፣ ቅቡልነት ዘለዎ፣ ቢሮክራሲያዊ መሓውር እውን ዘለዎ ወይ ድማ ክሃንፅ ዝኽእል ይብል። ስለዚ በዚ መነፅር ኢና ክንሪኦ ግዝያዊ መንግስቲ ትግራይ እውን ማለት እዩ። ሕጋዊ ዝኾነ ናይ ምዕማፅ በይነ ስልጣን ዓቲሩ ዶ ኣይዓተረን ዝብል እዩ እቲ መሰረታዊ ሕቶ ዝኾን ዘሎ ንግምት። ግምት ሕጋዊ በይነ ስልጣኑ ኣረጋጊፁ ዶ? ሕጋዊ በይነ ስልጣኑ ከረጋግፅ እንተዘይኽኢሉ እንታይ እዮም እቶም ፈተናታት? እንታይ እዩ ሒዝዎ? እንታይ ዓጊትዎ ዝብል መሰረታዊ ሓሳብ ምርኣይ የድሊ ማለት እዩ። ኣብ ክልቲኤን፣ ማለት ሕጋዊ በይነ ስልጣኑ ንኸረጋግፅ እቲ ሓደ ዘድልዮ ቅቡልነት እዩ፣ ሌጂቲሜት ምዃኑ ምርግጋፅ እዩ። እቲ ካልኣይ ዘድልዮ ድማ ናውቲ ቀስቢ እዩ፣ ኢንስትሩመንት ኦፍ ኮሪዥን ንብሎ፣ ዓቲሩ ዶ ኣይዓተረን እዩ። በዚ መነፀር ክንዕቅኖ ከለና መንግስቲ ግምት ሙሉእ ኣፍልጦ ኣለዎ ኢልና ንወስድ። ናውቲ ቀስቢ ግን ሙሉእ ንሙሉእ ብዓብላላይነት ኣይወነነን። ስለዚ ቀንዲ ፈተና መንግስቲ ትግራይ ኣብዚኣ እያ ትቕበር ዘላ ማለት እዩ። ናውቲ ቀስቢ ዘይብሉ መንግስቲ በይነ ስልጣኑ ከረጋግፅ ኣይኽእልን ዝብል መበገሲ ሒዘ እየ ዝኣትዎ ዘለኹ እዚ ፕረዘንቴሽን። ኣብዚ ሓቂ እዚ ዝድረኽ እቲ ናተይ ሓሳብ ማለት እዩ። ስለዚ ናውቲ ቀስቢ ከይውንን በጠቓላሊ በይነ ስልጣኑ ከይውንን እንታይ እዮም እቶም ፀገማት ዝብል ድማ ቀፂልና ንርኢ ማለት እዩ። ኣብዚኣ ከምታ ትርእይዋ ዘለኹም እተን ቀንዲ መዋቅራዊ ብድሆታት ኮይነንኦ ዘለዋ ንግዝያዊ ምምሕዳር መንግስቲ ትግራይ፣ ካብታ ዲያግራም ከም ንግንዘባ ወሰንቲ ዝበሃሉ ናይ መንግስቲ ኣካላት ንግንዘብ። እዞም ወሰንቲ ዝበሃሉ ናይ መንግስቲ ክንፍታት ብዋናነት ሕጊ መውፅእን ሕጊ ተርጓምን ፈፃምን እንብሎም እዮም። ስለዚ እዚኦም በቲ ናና ሕገ መንግስቲ መሰረት ከመይ ኢሎም እዮም ተመዓራርዮም መፂኦም ዝብሉ ነገራት ክንርኢ ከለና፣ ኣብ ሕምብርቲ እዚ ስርክል እንታይ ኢኹም ትርእዩ ዘለኹም? ውድብ እዩ ዘሎ። ስለዚ ፈፃሚ፣ ሕጊ መውፅእን ሕጊ ተርጓምን በቲ ውድብ እዩ ዝእዘዝ። እቲ ውድብ እዩ ኩሉ ነገር ዝህቦ ማለት እዩ። ኣብዚ እንታይ ኢና ንርኢ? በቲ ሕገ መንግስቲ መሰረት እቲ ዝለዓለ ስልጣን ዘሎ እቲ ሕጊ መውፅኢ እዩ። ካብቲ ሕጊ መውፅኢ ኣልቲሜት ፓወር ክሕዝ ዝግብኦ ድማ ህዝቢ እዩ። ከምቲ ካርል ሽሚት ዝብሎ፣ ዘ ሶቨሪን ወይ ድማ እቲ ልዑላውነት ክዓትር ዝግብኦ ኣብ ፍሉይ ኩነታት ናይ መጨረሻ ናይ ውሳነ ቃል ከዕርፍ ዝግብኦ ኣብ ዲሞክራሲያዊ ስርዓታት ህዝቢ እዩ። ብመሰረት ናህና ዝሓለፈ ናይ ስርዓትና ኣወቓቕራ ግን ክንሪኦ ከለና እቲ ልዑላውነት፣ ሕምብርቲ ናይቲ ልዑላውነት ሒዝዎ ዘሎ እቲ ውድብ እዩ፣ ህዝቢ ኣይኮነን ማለት እዩ። ህዝቢ ኣብ ፍሉይ ኩነታት፣ ኢቭን ኣብዚ ኸዚ ዘለናዮ ክራይሲስ፣ ናይ መጨረሻ ቃል ናይ ምዕራፍ ናይ ምሃብ ወይ ናይ መጨረሻ ውሳኔ ናይ ምሃብ ዕድሉ ዝተዓመፀ እዩ፣ ከም ናተይ ርድኢት ማለት እዩ። ምክንያቱ እቲ ናይ መጨረሻ ውሳኔ ክህብ ዘለኒ ኢሉ ዝወፅእ ዘሎ ኣካል እቲ ውድብ እዩ ዝኸውን ዘሎ። ንምንታይ? ንዝሓለፉ 20 30 ዓመታት በቲ መስርሕ ንሱ ስለ ዝመፀ ማለት እዩ። ስለዚ ኣብዚኣ እንታይ ኢና ንግንዘብ? ኣብቲ ውድብ ንብሎ ኣካል ወይ ድማ ኣብቲ ስልጣን ብዋናነት ገትኪቱ ሒዝዎ ኢልና እንብሎ ኣካል ሰለስተ ኣርባዕተ ዝኾኑ ባህርያት ንግንዘብ ኢና። እቲ ሓደ እቲ ዝገለፅክዎ እዩ፣ ልዑላውነት፣ ኣነነት፣ ናይ ሓሳብ ፐርሙዳነት፣ ከምኡ ድማ ሆሞጂኒቲ ንርኢ ኢና። ኣነነት ክንብል ከለና ኣነ እየ ንኣኻ ዘድሕነካ፣ ኣነ እየ ናብ ፅቡቕ ነገር ክወስደካ ዝኽእል፣ in terms of economic development, in terms of ማሕበራዊ ለውጢ ብዝተፈላለዩ መልክዕ፣ anyway ንኣኻ መድሕን ኮይነ ከውፀአካ ዝኽእል ኣነ እየ ዝብል ናይ ኣነነት ባህሪ ኣለዎ። እዚ ክነነፃፅሮ ከለና ምስቲ ዝነበረ ቅድሚ ደርግ ዝነበረ ዘውዳዊ ስርዓት ሓደ ዘመሳስሎም ነገር ኣሎ። እቲ ዘውዳዊ ስርዓት እንታይ እዩ ዝብል? ኣነ ብመለኮታዊ ሓይሊ ዝተቐባእኹ ስለ ዝኾንኩ ካባይ ወፃኢ ከመሓድረካ ዝኽእል ዝተቀደሰ ሓይሊ የለን። ናብ ዝሐሸ ነገር ከስግረካ ዝኽእል ድማ ኣነ እየ ኢሉ ዝኣምን እቲ ዘውዳዊ ስርዓት ማለት እዩ። ተመሳሳሊ ኩነታት ድማ እዚ ነይሩ እዩ። ኢንፋክት ዘፈላለዮም እንታይ እዩ? ንናይ ባዕሎም ሕገ መንግስታዊ መሰረት ኣለዎም። እቲ ዘውዳውነት መሰረት ዝገበረ ሕገ መንግስቲ ኣሎ፣ እዚ ድማ ናይ ባዕሉ ዝኾነ ሕገ መንግስቲ ኣሎ። እዚ ምስ ምንታይ ኢና ነተሓሕዞ? ምስዞም ዲስፑታዊ ባህሪ ኣለዎም እንብሎም መንግስታት ዝተኣሳሰረ እዩ። ሕገ መንግስቲ ኣለዎ፣ ግን እቲ ሕገ መንግስቲ ተብዛሓ እቲ ህዝቢ ድሌታቱ ከየንፀባርቕ ዓፊኑ ክሕዘሉ ዝኽእል መካኒዝም ኣንፂፉ እዩ ናብ ተግባር ዝውዕሎ። ንባዕሉ ዝጠቕሞ ክኾን ከሎ እቲ ሕገ መንግስቲ ናብ ተግባር ይውዕሎ፣ እንተዘይኮይኑ ድማ ናብ ተግባር ኣይውዕልን። ስለዚ በዚ መልክዕ ምስቲ ዘውዳዊ ዝነበረ ኣተሓሳስባ ክነተሓሕዞ ንኽእል ኢና። እቲ ናይ ሓሳብ ፖርሙዳነት እንታይ እዩ? ሓሳብ፣ ሓድሽ ነገር፣ ሓድሽ ሓሳብ ካብቲ ውሽጢ ፈንቂሉ ክወፅእ ኣይፈቅድን፣ ተተሓሳስባ ኣይፈቕደሉን። ስለዚ ከም ፐርሙዳ ትሪያንግል ኣብኡ ዓቢጡ እዩ ዘትርፎ ማለት እዩ። ብላንኬት ይገብሮ፣ ይዕዕዎ፣ ኣየውፅኦን። እዚ እቲ ሓደ ሽግር እዩ። እቲ ካልእ ሽግሩ ሄትሮጂኒቲ እዩ። ኣብዚ ሄትሮጂኒቲ ከም ትሪእዎ ዘለኹም ውድብ ኣሎ፣ ኣብቲ ሕምብርቲ፣ ኣብቲ ከርነል ሕምብርቲ ኣሎ። እቲ ውድብ ግን እቶም ካልኦት ኣካላት ፈፃሚ፣ ሕጊ መውፀኢ፣ ሕጊ ተርጓሚ፣ እቲ ውድብ እዩ ዘሽከርክሮ። ከም ትሪእዎ ዘለኹም ካብ ውድብ ቀፂሉ ዘሎ ዝሐሸ ስልጣን ዘለዎ ፈፃሚ እዩ። ካብ ቀፂሉ ዘሎ ድማ ሕጊ መውፅእን ሕጊ ተርጓምን እዩ። እዚኦም ሄትሮጂኒየስ እዮም ማለት እንታይ ማለት እዩ? ፃልጣ እዮም። ኣፈላላይ የብሎም፣ ካብ ሓደ ምንጪ ዝመንጨው እዮም። ስለዚ ኣብ መንጎኦም ፍሕፍሕ ክለዓል ይኽእል። ንሓደ ፐርፐስ ዝተሰለፉ እዮም ማለት እዩ። እዚ እቲ ሓደጋ ሕዚ እውን ነቲ ብፍላይ ዓብዪ ዕንቅፋት ኮይንዎ ዘሎ ንግምት ኣብዚ ዘሎ እቲ ሚስጥር ማለት እዩ። ምክንያቱ ሕገ መንግስታዊ ኢልናዮ ማለት፣ ሕገ መንግስታዊ ማለት ብምሉእ እቲ ሕገ መንግስቲ ናብ መሬት ዘውርድ ኣይኮነን። እቲ ሕገ መንግስቲ ብዘይ ሕገ መንግስታውነት ዝበሃል ኣካይዳ ኣሎ ኣብ መብዛሕትአን ዓለም ሃገራት ዘሎ ኣካይዳ ማለት እዩ፣ ብፍላይ ድማ ኣብ ኣፍሪካ። ስለዚ ኣብዚ ምስ መን ክነነፃፅሮ ንኽእል መስለኩም? ምስዚ ኮንስቲቱሽናል ሞናርኪ ዝበሃል ኣሎ። ንኣብነት ምዕራብ ኣውሮፓውያን ቅድም ኢለን ዝኽተሎ ዝነበራ ሕገ መንግስታዊ መንገዲ ማለት እዩ። ቅድሚ ናብ ፓርላሜንታዊ ስርዓት ምስጋረን ፓርላሜንት ኣሎ፣ እቲ ዘውዳዊ ኣገዛዝኣ ኣሎ፣ ሶዞት ሕገ መንግስቲ ኣለዎ። ብዓብላላይነት እቲ ዘውዳዊ ኣገዛዝኣ እዩ እቲ ስርዓት ዝገርሆ። ኸይዱ ኸይዱ ግን እቲ ፓርላሜንትን እቲ ዘውዳዊ ገዛእን ባህሪኦም ዝተፈላለየ ስለ ዝኾነ፣ ሶሻል መሰረቶምን ዝተፈላለየ ስለ ዝኾነ ፍሕፍሕ ነይሩ ማለት እዩ። በቲ ፍሕፍሕ ንሱ ምኽንያት እቲ ዘውዳዊ ኣገዛዝኣ እቲ ስልጣን እናተሓደገ ናብቲ ፓርላሜንት እንዳመፀ ናብ ፓርላሜንታዊ ስርዓት ክሰግሩ ክኢሎም ኣለዉ ማለት እዩ። ከምዚ ዓይነት ቃልሲ ከይትኽተል ኣብዚ ኣብኡ እቲ ፓርላሜንት ንኣብነት ናይ እንግሊዝ ተወሲድና ሃውስ ኦፍ ሎርድስ ዝበሃል ኣሎ፣ ሃውስ ኦፍ ኮመንስ ድማ ዝበሃል ኣሎ። ሃውስ ኦፍ ኮመንስ ማለት ናይ ተብዝሓ ህዝቢ ዝውክል ማለት እዩ። ሃውስ ኦፍ ሎርድስ ድማ ነቶም ገዘእቲ ዝውክል። ስለዚ ኸይዶም ኸይዶም እቶም ሃውስ ኦፍ ሎርድስ እናተሰዓሩ ፍሕፍሕ ኣብ መንጎኦም ብዘሎ ፖለቲካዊ ፍሕፍሕ ስልጣኖም እናተሓደጉ ዲሞክራሲያዊ ዝኾነ ፓርላሜንታዊ ስርዓት ክዕወቱ ክኢሎም ኣለዉ ማለት እዩ። ብተመሳሳሊ ኣብዚ ዘሎ ቤት ምኽሪ ወይ ሕጊ መውፅኢ ምስቲ ድስቡጣዊ ባህሪ ዘለዎ ኣብቲ ሰንተር ዘሎ ኣካል ተቓሊሱ ዲሞክራሲያዊ ዝኾነ ኣካያይዳ ኣብ ትግራይ ከይሰፍን፣ ኣብ ኢትዮጵያ እውን ብተመሳሳሊ ማለት እዩ። እንታይ ኮይኑ ኣሎ? ፃልጣ እዩ። ካብ ሓደ ምንጪ ዝወፁ እዮም። ክፈሓፍሑ ብጣዕሚ ኣሸጋሪ እዩ ማለት እዩ። እዚ እቲ ከቢድ ገይርዎ ዘሎ ብወሳንነት ነቲ ዘሎ ናይ ስልጣን ስታቱስካ ሜንቴን ገይሩ ክኸድ ዝኽእል ኣካል እዩ ዘሎ ኣብቲ ፖለቲካዊ ሃዋሁ ማለት እዩ። ኣንጻር እዚኦም ኮይኖም ክለዓሉ ዝኽእሉ ውድባት ድማ ሰፊሕ ተኣይሶም ኣይረኸቡን። ክቃለስሉ ዝኽእሉ ሰፊሕ ግራውንድ ኣይረኸቡን፣ ስፔስ ኣይረኸቡን ማለት እዩ። ሶ እዚ ክንሪኦ ከለና ከምቲ ትሪእዎ ዘለኹም ኣብቲ ዲያግራም ውድብ ኣብ ማእኸል ኣሎ፣ ፈጻሚ ኣሎ፣ ሕጊ ተርጓሚ ኣሎ፣ ሕጊ መውፅኢ ኣሎ። እዚኦም ክድመር ከሎ ሓፋሽ ማሕበራት ናይ ባዕሉ እዮም። ሶ ኣየንቀሳቐሰካ እዩ። ምንም መንቀሳቐሲ የብሉን እቲ ህዝቢ ማለት እዩ። ብዝተፈላለየ መንገዲ ዝተቐየደ ህዝቢ እዩ ዘለና። ኦን ቶፕ ኦፍ ዛት ድማ ኣብቲ መዋቅር ዘይትሪኦም ግን ብድሕሪት ዘለዉ ናይ ረብሓ ጉጅለታት ስውር ውዳበታት ድማ ኣለዉ። እዚኦም ኩሎም ተተትዮም ሒዙ ዝመፀ ስርዓት ስለ ዝኾነ እዚ ግምት ብዝብል ተመስሪቱ ዘሎ መንግስቲ እዚ ኩነታት እዚ ኣመሓይሹ ናብ ምርጫ ንክወስደና፣ ናብ ዲሞክራሲያዊ ሃዋህው ንክወስደና መዋቅራዊ ዝኾነ ዓብዪ ዕንቅፋት በዚ መሰረት እዚ ገቲሩ ሒዝዎ ኣሎ ማለት እዩ። ሶ ቀንዲ ፈተና ናይ ግምት ገይረ ወሲደዮ ዘለኹ እዚ ሽግር እዚ እዩ ማለት እዩ። ድሕሪ ግምት ምስራት ክትሪእዎ ከለኹም ኣብ ክልቲኦም ዘሎ ናይ ሓይሊ ኣሰላልፋ ክንሪኦ ከለና ናይ ወረዳን ናይ ጣብያን ፈጻሚ፣ ናይ ወረዳን ናይ ጣብያን ቤት ምኽሪ፣ ሓፋሽ ማሕበራት፣ ሕጊ ተርጓሚ ብኽፋል፣ ቢሮክራሲ ብኽፋል፣ ናይ ክልል ፈጻሚ ብኽፋል ኣብቲ ውድብ እዩ፣ ኣብ ትሕቲ እቲ ውድብ እዩ ዘሎ። እቲ ውድብ እዩ ዘዋፍሮ፣ እቲ ውድብ እዩ ዘንቀሳቕሶ። ስለዚ ግምት ሒዝወን ተሪፉ ዘሎ ናይ ክልል ፈጻሚ ብኽፋል፣ ናይ ወረዳን ናይ ጣብያን ፈጻሚ ብውስን፣ ሕጊ ተርጓሚ ድማ ብኽፋል፣ ቢሮክራሲ ብኽፋል ሒዙ እዩ ዘሎ። ብወሳንነት ከም ትሪእዎ ዘለኹም እቶም ኣብቲ መዋቅር ተሰግሲጎም ዘለዉ መንግስታዊ ባእታታት እንብሎም መን ሒዝዎም ኣሎ ማለት እዩ? እቲ ውድብ ዝበልናዮ፣ እቲ ከርነል ኢልና ዲፋይን ዝገበርናዮ ኣካል እዩ ዝኾን ዘሎ ማለት እዩ። ሶ ሚዛን ስልጣን ክንሪኦ ከለና ከምቲ ትሪእዎ ዘለኹም ኣብ ክልተ ተገሚዑ ኣሎ። ብዋናነት ውድብ ዝዓበየ ስልጣን ሒዙ ጸኒሑ ኣሎ። ንሳ ሒዙ ንምቕጻል ገቲሩ ይቃለስ ኣሎ። ግምት ድማ ዝተወሰነ ስልጣን ተኻፊሉ ኣሎ። ኣብ ልዕሊ እዚኦም ናይ ጸጥታ ሓይሊ፣ ማሕበራት፣ ውልቀ ነጠፍቲ ድማ ተሸራሪፉ ዝበጽሖም ስልጣን ኣሎ ማለት እዩ። ሶ ካብዚ ጠቕሊልና ንሪኦ ነገር እንታይ እዩ? ሞኖፖሊ ኦፍ ፓወር ናብ ሓደ ኣካል ክመጽእ ይኽእል እዩ። ሞኖፖሊ ኦፍ ፓወር ናብ መንግስቲ እዩ ክመጽእ ዝግብኦ። ስለዚ ብኽፋል ናብ ውድብ፣ እቲ ዝዓበየ ኣካሉ ናብ ውድብ፣ ናይ ጸጥታ ሓይሊ እውን ናይ ባዕሉ ዝኾነ ተጽዕኖ ኣሎ። ከምቲ ዝተገለጸ ማሕበራት ይኹኑ ውልቀ ነጠፍቲ እውን፣ ውልቀ ነጠፍቲ ማለት ሓደ ናይ ሶሻል ሚድያ ኣክቲቪስት እንድሕር ብዙሕ ተኸታሊ ኣልይዎ፣ ካብቲ ስልጣን ዝወስዶ ፓርት ኣሎ። እቲ ኣይቲ ትረንድ እውን ቴክኖሎጂ እናተኣታተወ ክኸድ ከሎ ስልጣን ናብ ከምዚኦም ዝበሉ ኣካላት እናተሸራረፈ እዩ ክኸይድ። ኣብ ሓደ ዝተማእኸለ ኣካል ምዃኑ ተሪፉ፣ ናብ ሉዝ ኔትወርክስ፣ ናብ ሓደ ከምዚኦም ዝበሉ ኣብ ሶሻል ሚድያ፣ ኣብ ሚድያ ዝነጥፉ ኣካላት እናተኸፋፈለ እዩ ዝኸይድ ማለት እዩ። እዚ ሓደ ሓደጋ እዩ። ሶ እዞም ዘለዉ ኣክቲቪስት ቀሊል ስልጣን ኣለዎም ኢልካ ትወስዶም ኣይኮኑን። ኣብዚ እንታይ ኢና ሕቶ ክነልዕል ዝግባእ? ሶ ኣየናይ ውሳኔ ዝትግበር እዩ ኣብ ታሕቲ ወሪዱ? ሓደ ስልጣን ዝዓተረ ኣካል ስልጣኑ ብትክክል ዝዓተረ ምዃኑ ንምርግጋጽ ስርዓት ከስፍን ዘለዎ ዓቕሚ መሰረት ገይርካ ትዕቅኖ። ስርዓት ዶ የስፍን ኣሎ ኣየስፍን ዘሎ ሓደ ስልጣን ኣለዎ ትብሎ ሓይሊ ማለት እዩ። ንኣብነት ግምት ስርዓት ኣስፊኑ ዶ ኦርደር ኣስፊኑ ዶ ትግራይ ዝብል ነገር ሓደ ዓብዪ ጉዳይ ዝኸውን ማለት እዩ። ምክንያቱ እዚ ሞኖፖሊ ኦፍ ፓወር ሜንቴን ገይሩ ዶ ይግበረን ኢልካ ክትሓትት ስልጣኑ ውሳኔታቱ ናብ መሬት ይወርዱ ኣለዉ ዶ? እቲ ዝሓዞ ስልጣን ስርዓት ንኸስፍን ሙሉእ ዓቕሚ ኣለዎ ዶ የብሉን ዝብል ዓብዪ ጉዳይ እዩ። ስለዚ ትእዛዛቱ ክወርድ ከለዉ እቲ ዝፍፅሞም ኣካል ብትክክል ዶ ይፍፅሞም ኣሎ ኣይፍፅሞም ዝብል ሓደ መዐቀኒ እዩ። በዚ መሰረት ኣየናይ ውሳኔ ክትግበር ዝግብኦ፣ ናይ መን ውሳኔ ዝትግበር ዘለዎ ዝብል ሕቶ ክነልዕል ከለና ኣፀገምቲ ዝኾኑ ፈተናታት ንግንዘብ ማለት እዩ። ፕራክቲካሊ ንግንዘቦም ዘለና ነገራት ይኾኑ ማለት እዩ። እዚ ነቲ ህዝቢ ዓብዪ ሽግር ይኸውን። ብመሰረቱ እቲ ፈተና ንግምት ንባዕሉ እውን ቀሊል ኣይኮነን። ግምት ብትክክል ዶ ሓይሊ ወዲቡ ኣብ ሓደ ናይ ዓላማ ተኣሽሙ ተሰሊፉ ይቃለስ ደሎ ኣይቃለስን ዘሎ፣ ነዚ ፈተና እዚ ዝምጥን ስትራተጂ ኣውፂኡ ዶ ይቃለስ ኣሎ ዶ ኣይቃለስን ዘሎ ዝብል ሕቶ ሓደ ሕቶ ኮይኑ፣ ብመሰረቱ ግን እቲ ፈተና እዚ ገጢምዎ ዘሎ ፈተና ንምእላይ ከቢድ ስለ ዝኾነ ናይ ትግራይ ኩለ መዳያዊ ቃልሲ ዝሓትት ፈተና እዩ ዝኸውን ዘሎ ማለት እዩ። ሶ እቲ ቀፂሉ ዝመፅእ ሕቶ ህዝቢ እንታይ ይግበር እዩ። እዚኣ እያ። ህዝቢ እንድሕር ናብ ዝሐሸ ነገር ክሰግረለኒ ዝብል እምነት ኣልይዎ፣ ዝሐሸ ስርዓት፣ ዝሐሸ መንግስታዊ ስርዓት ከረጋግፅ ዝደሊ ተኮይኑ ኣብ ጎድኒ ግምት ተሰሊፉ እቲ ቀያዲ ዝኾነ መዋቅር ናይ ባዕሉ ዝኾነ ስሩዕ ቦታ ክሕዝ ገይሩ ክቃለስ ተዘይኽእሉ ናብ ሓድስ ዝሐሸ ስርዓት ናይ ምስጋር ዕድልና ክለምስ ይኽእል እዩ ማለት እዩ። ብኻልእ መልክዑ ናይ መንግስቲ ስልጣን ምድፋር ማለት ብኣይ ኣንፃር ብኣይ ርድኢት ናይ ህዝቢ ልዑላውነት ምድፋር ገይረ እየ ዝርኢ። ምክንያቱ መንግስቲ እቲ ዝዓበየ ናይ ህዝቢ ትካል እዩ። በቲ ትካል ንሱ ኣቢሉ እዩ ስርዓት ከስፍን ዝኽእል፣ ፖሊሲታት ከፈፅም ዝኽእል፣ ድሌታቱ ባህግታቱ ከፈፅም ዝኽእል በቲ መንግስቲ እዩ ዘፈፅም። ስለዚ እዚኣ እንድሕር ተጣሒሳ ናይቲ ህዝቢ ስልጣን እዩ ዝጣሓስ ዘሎ ማለት እዩ። እዚ ዝጥሕዝ ኣካል ብመሰረቱ ናይቲ ህዝቢ ስልጣን እዩ ዝጥሕስ ዘሎ ዝብል መሰረታዊ ሓቂ ክንሕዞ ዝግበአና ሓቂ ዝኾን ዘሎ ማለት እዩ። ከመይ ገይሩ እዩ እዞም ቀይድታት እዚኦም ንነዊሕ ግዜ ሕዚ እውን ዘቐፅሎም ዘሎ ዝብል እቶም ስስታት እውን ምርኣይ የድሊ። ክልተ ነገር ኣሎ። እዚ ሓይሊ እዚ ክልተ ክቃለሶ ዝኽእል ሓይሊ ኣሎ። ሓደ ካብ ውሽጢ እዩ ዝቃለሶ፣ ካብ ውሽጢ ካብ ባዕሉ ካብ ኣባላቱ ማለት እዩ፣ ዋላ ካብቲ ኣመራርሓ ክኾን ይኽእል እዩ። እቲ ካልኣይ ዝቃለሶ ሓይሊ ድማ ካብቲ ህዝቢ ዝወፀ ብውድብ ዝተወድቡ ይኹን ብዝተፈላለየ መልክዕ ዝቃለሶ ሓይሊ ኣሎ። እሶም ነዞም ክልተ ሓይልታት እዚኦም ከመይ ገይሩ እዩ ኮንቴን ዝገብሮም፣ ከመይ ገይሩ እዩ ዘንበርክኾም ዝብል ድማ ክንርኢ ንኽእል ኢና። እቲ ሓደ መዋቅራዊ ኔትወርክ እዩ። እቲ መዋቅራዊ ኔትወርክ ብዋናነት ነቲ ህዝቢ እዩ ዓጊቱ ዝሕዝ፣ ከይንቀሳቐስ ዝገብሮ። ከመይ እንተኢልና ዝተፈላለዩ ማሕበራት ኣለዋ። ንኣብነት ሓፋሽ ማሕበራት ኣለዋ። ናይ ልምዓት ጉጅለ ዝበሃል ኣብ መዋቅሩ ዝተቐመጠ ሓደ ሓይሊ ኣሎ። እዚኦም ሲንክሮናይዝድ ኮይኖም ከም ከረፂት ቋፂሮም እዮም ሒዞሞ ዘለዉ ነቲ ህዝቢ ማለት እዩ። ተቋፂሩ እዩ እቲ ህዝቢ ሕዚ። ስለዚ ካብታ ከረፂት ሰንጢቑ ንክወፅእ ቃልሲ የድልዮ እዩ። ካብታ ከረፂት ሰንጢቑ ከይወፅእ ድማ እታ ናይ ስልጣን ታእሽሙ ሒዙ ክኸድ ዝደሊ ሓይሊ፣ እታ ሒዝዋ ዘሎ ስልጣን ሒዙ ክኸድ ዝደሊ ሓይሊ፣ እታ ከረፂት ከይትፍታሕ ከይትፍንድእ ኦል ሚንስ ይጥቀም። እቲ ሓደ ባዕሉ እቲ መዋቅራዊ ኔትወርክ እዩ፣ እቲ ካሊእ ፕሮፓጋንዳዊ ጉጉይ ሓበሬታ ብምውዛዕ እዩ ናብቲ ህዝቢ። ምክንያቱ እቲ ሓደ ኣነ እንድሕር ዘየለኹ ንስኻ የለኻን፣ ናይ ህልውናኻ ዋሕስ ኣነ እየ ዝብል ስግኣት እዩ ዝዘርአሉ ኣብቲ ህዝቢ ማለት እዩ። ፍርሒ ይዘርአሉ። ምክንያቱ ፀላኢ ይፈጥረሉ እሞ እዞም ፀላእቲ እዚኦም ከጥቅዑኻ እዮም። In the absence of me፣ ኣነ ብዘየለኹሉ ንስኻ የለኻን፣ እዚኦም ተሰሊፎም እዮም ዘጥቅዑኻ ዝብል እቲ ህዝቢ ኣብ ስግኣት ክቕመጥ ብምግባር ክቕበሎ እዩ ዝገብር ማለት እዩ። So that ክከላኸለሉ ክኽእል ኣለዎ እቲ ህዝቢ ማለት እዩ። ከድሕኖ ክኽእል ኣለዎ፣ ስልጣን ክቐፅሎ ክኽእል ኣለዎ። ካልኣይ ብጥቕሚ ብዝተፈላለዩ ኩነታት ዝተኣሳሰረ ተኣዛዛይ መሓውር ድማ፣ ተኣዛዛይ ዜጋ ድማ፣ ናይ ዜጋ ኣካላት ባእታታት ይፈጥር። እዚኦም ናይ ባዕሎም ዝኾነ ዝተፈላለየ ምኽንያት ኣለዎም። እዚኦም ተደሚሮም so that ነቲ ቀይዲ ክቐፅሎ ገይርዎ ኣሎ ማለት እዩ። ኣብቲ ስእሊ ትሪእዎ ከም ዘለኹም ኩሎም ከም ሽምዓ እዮም ዝነዱ ዘለዉ። እንታይ ማለት እዩ? እታ ዝተባሃልዋ እዮም ዝገብሩ። By the way፣ ኣብዚ ክንሪኦ ዝግበአና እቲ ኣብቲ ከርነል ተቐሚጡ ዘሎ ሓይሊ ኣብኡ ካብ ዘፍልቆ ሓሳብ ወፃኢ ካልእ ሓሳብ ኣብቲ ህዝቢ ክስጉም ክህሉ ኣይደልን። ስለዚ እንታይ ማለት እያ እታ ስእሊ እውን ካብኡ ውፅእ ኢልካ ክትሓስብ ኣይትኽእልን። መብዛሕትኦም ገገሊኦም ከም ዝብልዎ እቶም ካድሬታት እውን ርእሶምስ ኣካርዮሞ እዮም ዝብሉ። እንታይ ማለት እዩ? ኣብዚ ፕሮሰስ ዝገብርዎ ናይ ባዕሎም ዘይኮነስ ኦልሬዲ ካብታ ከርነል ዝወፀት ነገር እዮም ፕሮሰስ ዝገብሩ። እሳ እዮም ኣፕላይ ዝገብሩ፣ ብዛዕባ እሳ እዮም ዝዛረቡ። ሶ ናይ ባዕሎም ፍልይ ዝበለ ነገር ሒዞም ናብ ተግባር ዘውዕልዎ ነገር የለን። ሶ ተሓዲጎም ኣለዉ ማለት እዩ። ኣብዚ ከምቲ ትርእይዎ ዘለኹም ያው ናይቲ ገባቲ ዝኾነ ሓይሊ ሓደ ዓይነት ኣተሓሳስባ ሒዞም ከም ሽምዓ ክበርሁ ትርእይዎም ኣለኹም። እቲ ፍልይ ዝበለ ኣምፑል ትመስል ነገር ኣብ ርእሱ ተኣይስም ኮይና ዘላ ድማ ውፅእ ስለ ዝበለ ናበይ ይኸድ ከም ዘሎ ግልፂ እዩ ማለት እዩ። ሶ ዛት ብመሰረቱ ደቂ ሰባት ነፃ ክኾኑ፣ ብነፃ ክሓስቡ፣ ናይ ህልና ነፃነት ክህልዎም ኣብ ትግራይ ክነምፅኦ ዝግበአና ጉዳይ እዩ። እዚ ዘየምፃእና ምንም ክነረጋግፆ ዝኽእል ስልጣኔ ምዕባለ የለን። በዚ ደረጃ ተኣሲርና ንነብር ዘለና ምዃንና ድማ ብዝተፈላለየ መልክዕ ክነረድእ ይግባእ ማለት እዩ። ህዝብና ክነረድእ ይግባእ፣ ክርድኦ ዝግባእ ኣካል ክነርድኦ ይግባእ። እቲ ካልኣይ ከም መቀየዲ ሚንስ ዝጥቀመሉ ደስብጣዊ ቅፅዓት እዩ። ማለት ባይ ዘ ወይ ካብቶም ቶታሊታርያን ወይም ድማ ኣምባገነናት መለኽቲ እንብሎም and ካብቶም ዘውዳዊ ግዝአት እንብሎም ፍልይ ዘብሎ ደስቡጣዊ እንታይ እዩ? ሓደ ብዙሕ ግዜ ሕገ መንግስቲ ኣለዎ። ካልኣይ ብቀጥታ ኣይኮነን ዘጥቅዐካ፣ ስውር መጥቃዕቲ ይፍፅም። ብጣዕሚ ስውር ማኒፑሌቲቭ እዩ። ስለዚ ማኒፑሌቲቭ መንገዲ ተኸቲሉ ብግልወትን ብፕሮፓጋንዳን ተቃወምቲ፣ ነዚ ሓሳብ ዝቃወሙ፣ ተፈለየ ሓሳብ ሒዞም ዝመፁ ኣካላት ናብ ዝኾነ ደረጃ ከይበፅሑ ጠንካራ ቃልሲ ዝገብር ማለት እዩ። ብጉልበት ብምንታይ ይግለፅ እንተኢልና፣ ብምፍርራሕ ይግለፅ፣ ብምጥቃዕ ይግለፅ፣ ብማሕበረ ቁጠባዊ ቀይዲ ይግለፅ ወዘተረፈ። ብዝተፈላለየ መልክዕ ዝግለፅ እቲ ጥቕዓት ብምግላል፣ ብምጉናይ፣ ብምብስባስ ይግለፅ። ብፕሮፓጋንዳ ሰፊሕ ፀለመ፣ ብፍላይ ዓበይቲ ኣተሓሳስባታት ሒዞም ይመፁ ኣለዉ ዝበሃሉ ሰባት ተልዮም መጠነ ሰፊሕ ፀለመ እዩ ዝዝረበሎም። መዳህልቲ፣ ፀርፊ፣ ምንሻ። እቶም ካብ ውሽጢ እቲ ውድብ ክቃለሱ ዝለዓሉ ሰባት ድማ እዚኣ ትርእይዋ ዘለኹም ስእሊ ካብ ናይ ግሪካውያን፣ ጥንታዊ ግሪካውያን ዝወሰድክዋ ጽውጽዋይ እያ። ኣብዚኣ እንታይ እያ? እዚ ተሰቒሉ ዘሎ፣ ኣብ እምኒ ተኣሲሩ ዘሎ ሰብኣይ ትርእይዎ ዘለኹም ፕሮሞተስ ይበሃል፣ እቲ ጽውጽዋይ። ስለዚ ኢሞርታል እዩ፣ ናይ ኣማልክቲ ኣካል እዩ፣ ሰብ ኣይኮነን እቲ ንርእዮ ዘለና ማለት እዩ። እዞም ኣማልክቲ ሓዊ ሓዊ እዮም ነይሮም፣ ካብ ወዲ ሰብ ማለት እዩ። ሓዊ ነቶም ግሪካውያን እቲ ኣክቹዋል ሓዊ ኣይኮነን። ፍልጠት፣ ስልጣኔ፣ ምኽንያት፣ ጥበብ ሓቢኦም ወዲ ሰብ ከይረኽቦ ሒዞም ይጸንሑ እሞ፣ እንታይ ገይሮም እዞም ደቂ ሰባት? እዚ ተረኺቡስ ናብ ዝሐሸ ደረጃ ክሰግሩ ይኽእሉ እዮም። ካብቶም ኣማልክቲ ተፈንጊጡ እዚኣ ንደቂ ሰባት እዩ እሞ፣ ደሓር ድስቡጣዊ ቅጽዓት እዩ ተወሲኑሉ። ከም ትርእይዎ ዘለኹም ንዘለኣለም ኢሞርታል ስለ ዝኾነ ኣብ እምኒ ተሰቒሉ ተኣሲሩ፣ እዛ ቀያሕ ከብዱ መዓልቲ መዓልቲ ኣሞራ ይበልዓ፣ ለይቲ ለይቲ ድማ ሪጀነሬት ገይራ ትሓድር። ብጽባሕ እንደገና ኣሞራ ይበልዓ። ሶ ካብዚ ውድብ ኣፈንጊጦም በተሓሳስባ ንህዝቢ ዝጠቅም እዩ ኢሎም ልክዕ ከም ፕሮሞተስ ሒዞም ዝወፁ ሰባት ዘለኣለማዊ ቅፅዓት እዩ ዝቕመጠሎም። ምኽንያቱ ኩልና ከም ንፈልጦ ን20 ዓመት ን30 ዓመት ሽሞም ዝፅልም፣ ኢቭን ልዕሊ 30 ዓመት ሽሞም እናጠፍአ ዝኸዱ ሰባት፣ ፍልይ ኢሎም ዝወፁ ሰባት ብፍላይ እዮም ዝፅላእሉ፣ ብፍላይ እዮም ዝጥቅዑ። ልክዕ ከም ፕሮሞተስ ማለት እዩ። እገለ እገለ ምባል የድልን፣ ግን ንፈልጦ ኢና። እዚ ዘየቋርፅ ፀለመ እዩ ኣብ ዝባኖም ዝቕፅል። ሶ ዛት ሓሳቦም ናብቲ ህዝቢ ክዝራእ ኣፀጋሚ እዩ ዝኸውን ማለት እዩ። በዚ መንገዲ እቲ ድስቡጣዊ ቅፅዓት ዘካይዶ። ናብ እዚኦም እዮም እቶም መሰረታዊ መዋቅራዊ ይኹን ብኣጠቓላሊ እቶም ሽግራትና እዚኦም እዮም። ግምት ድማ ኣብ ከምዚ ዝበለ ሃዋሁ ኦር ከምዚ ዓይነት ናይ ስልጣን ከይዲ ሜንቴን ገይሩ ምስ ዝኸይድ ኣካል ገጢሙ ኣሎ። ባዕሉ እቲ ግምት ሽግር ዘለዎ እዩ። ሓደ 51 ፐርሰንት ናይቲ ኣካል እዩ፣ ናይቲ ውድብ ኣካል እዩ። ሶ መንጎ ናይ ባዕሉ ዝኾነ ኣፈላላይ ክህልዎ እዩ። ካብቶም ሓደ 51 ፐርሰንት ዝተወሰኑ ካብ ውሽጢ ፈንቂጦም ክቃለሱ ክሓስቡ ይኽእሉ እዮም። እዚ ኮሄረንስ ዝኾነ ኣብ ሓደ ዓላማ ዝተሰለፈ ሓይሊ ናብ ዝሐሸ ስግግር ክወስደና ዝኽእል ሓይሊ ብደንቢ ሰንጢቑ ቀልጢፉ እቲ ኩነታት ከይረጋገ ከቢድ ፈተና ኮይንዎ ኣሎ ማለት እዩ። ሶ ከም መዋፅኦ እንታይ ይግበር እንተኢልና፣ እተን ክኾና ዝግበአን ነገራት እዘን ተዘርዚረን ዘለዋ እየን። በይነ ስልጣን ምርግጋፅ እዩ። ግዝኣተ ሕጊ ምስፋን እዩ። ውዕል ፕሪቶርያ ቀልጢፉ ክፍፅም ምቅላስ እዩ። ናይ ውድባት ዓውደ ቃልሲ ክሰፍሕ ምግባር፣ ውድባት ሰፊሕ መቃለሲ ሜዳ ክኸውን ክኽእል ኣለዎ። ብዲስፕሊን ዝተገርሀ ናይ ሚድያታት ነፃነት ክዓቢ ክኽእል ኣለዎ። ከም ኣማኻሪ ኮንስል ዝበሉ ንምንታይ ይዕገቱ? ከምኦም ዝበሉ ሓገዝቲ ትካላት ዋላ ምስ ሽግሮም ክመፁ ክኽእሉ ኣለዎም። ናይ ውልቀ ሰብ ነፃነት ክድመር ከሎ ናይ ውልቀ ሰብ ዓቕሚ ክሰፍሕ ኣለዎ። ከመይ ዝብሉ ኣብ ገለገሊኦም ሓደ ሓደ ነገር እንዳረአና ንኸድ ማለት እዩ። ናውቲ ቀስቢ ብምውናን ኣቢልካ በይነ ስልጣን ንምርግጋፅ ክቀላሰሎም ዝግባእ እቲ ግምት ዝበሃል ኣካል ከም መቃለሲ ስልቲ ክወስዶ ዝግባእ ሓደ ሕጋዊ ድፍኢት ምግባር እዩ። ዘይሩ ዘይሩ ሕገ መንግስቲ ስለ ዘለና ኣብ ሕገ መንግስቲ ተመስሪቱ ዝካየድ ዘሎ ስለ ዝኾነ ኩሉ ነገር ሕጋዊ ድፍኢት ክገብር ክኽእል ኣለዎ። እቲ ሕጊስ ብዝተኻእለ ዓቕሚ ብዝፈቐዶ፣ ምኽንያቱ ዝዓግቶ ኣሎ፣ ዝኽልክሎ ኣካል ኣሎ፣ ግን ክኸዶ ክንዲ ክኽእል ከይዱ ሕጊ ናብ መሬት ከውርዶ ክኽእል ኣለዎ። ሶ ናውቲ ቀስቢ ቀስ እናበለ እናወነነ ክኸድ ክኽእል ኣለዎ ማለት እዩ። ፖለቲካዊ ፃዕሪ ክገብር ክኽእል ኣለዎ። ዲሞክራሲያዊ ፀቕጢ ድማ ክፈጥር ክኽእል ኣለዎ። ህዝቢ ከለዓዕል ክኽእል ኣለዎ። ብዲሞክራሲያዊ መንገዲ ኣብቲ ገባታይ ዝኾነ ሓይሊ ዓብዪ ፀቕጢ ከሕድር ክኽእል ኣለዎ። እዚኦም ሰለስቲኦም ስልቲ እዮም። ሞኖፖሊ ኦፍ ቫዮለንስ ክዓትር ከግብርዎ ዝኽእሉ። ኣብታ ዘላቶ ወርሒ ተሃልዎ፣ 6 ወርሒ ሃልዎ፣ 2 ዓመት ሃልዎ ብዘየገድስ ኣግሬሲቭሊ እዚአን ኣፕላይ ብምግባር ስልጣን ሙሉእ ብሙሉእ ናብ ኢዱ ከእቱ ክኽእል ኣለዎ ግዜያዊ ምምሕዳር ትግራይ ማለት እዩ። ምስቲ ናይ ኢስት ኣፍሪካ ዘሎ ምንጋዕ ንኣና ሰፊሕ ዕድል ዝህብ እዩ ነይሩ። ግን ኢንተርናሊ ብዙሕ ሽግራት ስለ ዘለውና እቶም ኢንተርናሊ ሽግራትና እዮም ከይንወፅእ ቀይዶም ሒዞምና ዘለዉ። ሶ ሰላም፣ ፀጥታ፣ ፍትሒ ከምፅእ ተኸኢሉ እዞም ኦፖርቹኒቲ እዚኦም ብሰፊሖም ዝመፁ ብማሕበራዊ ምምሕያሽ ነምፅእ ኢና። ሰፊሕ ናይ ኢንቨስትመንት ፍሰት ክመፅእ እዩ። ኢኮኖሚያዊ ምምሕያሽ ክመፅእ እዩ። ኣብዚ ከም ኣብነት ኣቐሚጠዮ ዘለኹ ሓደ ጉዳይ ኣብ ግዝኣተ ሕጊ መምሃራይ ኮይኑ ተኾይኑ ኢለ ዝሓሰብክዎ ኣናብስ ኣብ ትሕቲ ዘውዲ ዝብል እዩ። እዚ ካብ ምንታይ ወሲደዮ? ኣብቲ ፉተር ኣለኩም እቲ መፅሓፍ፣ ካብ ሓደ መፅሓፍ ዝወሰድክዎ እዩ። ላዮንስ ኣንደር ዘ ትሮን እንታይ ዝበሃል ናይ ንጉስ ሰሎሞን ዙፋን ብናይ ኣንበሳታት ቅርፂ ከም ትሪእዎ ዘለኹም ዝተቐረፀ እዩ። ትርጉም ኣለዎ፣ ስቕ ኢሉ ኣይኮነን። እንታይ ማለት እዩ? ኩሉ ሓያል፣ ኩሉ ሃፍቲ ዘለዎ፣ ኩሉ ተፈለየ ዓቕሚ ክፈጥረሉ ዝኽእል ነገር ዘለዎ ካብ ሕጊ ከፈንግጥ ክኽእል የብሉ ማለት እዩ። ኣንበሳታት እዮም፣ ግን ኣብ ልዕሊኦም ተቐሚጡ ዘሎ ሰብ ብሕጊ ዝተቐመጠ ሰብ ስለ ዝኾነ ዋላ ንሶም ብዙሕ ጉልበት ይሃልዎም ብክብሪ ክሕዝዎ ክኽእሉ ኣለዎም ማለት እዩ። ንሕጊ ተገዛእቲ ክኾኑ ክኽእሉ ኣለዎም እዩ እቲ ትርጉሙ። ስለዚ ንሕጊ ተገዛእ ምዃን ማለት ጉልበት የብልካን ማለት ኣይኮነን፣ ዲስፕሊን ዲኻ ማለት እዩ። ምኽንያቱ ከምቲ ኣብ ዘመናዊ ዓለም ንሪኦ ዘለና ኣብ ራሽያ ይኹን ኣብ ቻይና ኣብ ኣሜሪካ ዘለዉ ጀነራላት ብጣዕሚ ሰፊሕ ሰራዊት፣ ሰፊሕ ዘመናዊ ናውቲ ዘለዎ እዮም ዝእዝዙ። ኣብቶም ፖለቲካዊ ኣመራርሓ ግን ምንም ብዙሕ ግዜ ኣብ ዓድና ኣብዚ እንታይ እየ ዝሰምዕ፣ TDF ቴክ ኦቨር ዘይገብሮ፣ TDF ዘይሕዞ፣ ከምኡ ዓይነት ኣበሃህላታት ይሰምዕ እየ። እዚ ፍጹም ስሕተት እዩ። TDF ናይ ባዕሉ ማንዴት ዘለዎ እዩ። ንግዝኣተ ሕጊ ድማ ፍጹም ተገዛኢ ክኾን ክኽእል ኣለዎ። TDF ጥራሕ ኣይኮነን ግን ዝኾነ ይኹን ሓይሊ ኩሉ ብኸምዚ ክኸድ ክኽእል ኣለዎ ማለት እዩ። ሶዛት ንእሽተይ ፍጥን ክብል እየ። እታ ሳልሰይቲ ውዕል ፕሪቶርያ ቀልጢፉ ክፍፀም ምቅላስ እዩ። እዚ ኩሉ ግዜ ዝበሃል ዘሎ እዩ፣ ብዙሕ ምባል ዘድልዮ ኣይኮነን። ናይ ውድባት ዓውዲ ቃልሲ ክሰፍሕ ምግባር ንግምት ጠቓሚ እዩ። እተን ውድባት እውን ንግምት በስበስ ክብላ የብለን። ምኽንያቱ ንሱ ሒዘን እየን ዝሐሸ ዲሞክራሲያዊ ሃዋህው ክድግፎ ከቑምኦ ክኽእላ ክኽእሉ ኣለወን። ኣዘርወይስ ግን ተተሓሒዝካ ምጥፋእ እዩ ዝኸውን። ባዕሉ እቲ መንግስቲ ድማ እተን ውድባት ዓቕሚ ፈጢረን ነቲ ገባታይ ዝኾነ ሓይሊ ዘቃልሰን ሙሉእ ዓቕሚ ንክህልወን ሰፊሕ ዕድላት ክኸፍተለን ክኽእል ኣለዎ፣ መቃለሲ ዕድላት ክኸፍተለን ክኽእል ኣለዎ። ስለዚ እዚኦም ተናቢቦም ምስራሕ ንህዝቢ ትግራይ ዓብዪ ጥቕሚ እዩ ዘለዎ። ኤንድ ኣፈላላዩ ኣብ መንጎ ውድባትን ግድን እዩ ኢለ ይኣምን። ግድንስ ነንበይንኹም ክትኾኑ ኣለኩም ኣብዛ ኣብዚ ናይ ትግራይ ባህጊ መሰረት ገይርና ክንሪኦ ከለና ሓሙሽተ ሽዱሽተ ውድባት ካብ ዝኾና ክልተ ተዝኾና ይመርፃ ኣነ። ምክንያቱ ናብ ሓደ ዘየምፅእ ሰፊሕ ኣፈላላይ ኣለዎም ኢለ ስለ ዘይኣምን ማለት እዩ። እዚኦም ብምግባር እቲ ዘሎ ዕንቅፋታት ክንቕንሶ ንኽእል ኢና። ካሊእ እንታይ እቲ ናይ ውልቀ ሰብ ነፃነት ክድመር ከሎ ዓቕሚ ምስፋሕ እዩ። ህዝቢ ትግራይ ጀኖሳይድ ይፍፀሞ ኣሎ፣ ይጥቃዕ እዩ፣ ከምዚ በፅሑ እዩ፣ ንዘማት ከምዚ ኮይና ብዙሕ ነገር እዩ ዝለዓል ኣብ ታሪክ ብዙሕ ነገር ይለዓል። ሶ እዚኦም ከይደጋገሙ ክነጥፍኦም እንተኮይንና እቲ መሰረታዊ ነገር ደቂ ሰባት ነፃ ክኾኑ ክኽእል ኣለዎም። ኢንዲቪጁዋል ካፓሲቲ ድማ ክፍጠር ክኽእል ኣለዎ። ብኩሉ መዳይ ኢንዲቪጁዋል ዓቕሚ ክፍጠር ክኽእል ኣለዎ። ናይ ውልቀ ሰብ መሰል ዓርሰ ውሳኔ ክኽበር ክኽእል ኣለዎ። እቶም ዓንተቦ ዘልዕሎም ዝነበሩ ምክንያቱ ነፃ ኮይኑ ክሓስብ ዓርሱ ከመሓድር እንተዘይኽኢሉ ዓቕምታት ከም ትግራይ ኩሙሌቲቭ ዝኾነ ዓቕሚ ዲቨሎፕ ክንገብር ኣይንኽእልን ማለት እዩ። ብተወሳኺ ያ ብዲስፕሊን ዝተገርሀ ናይ ሚድያ ነፃነት ይኹን እቶም ካልኣት ደገፍቲ ኣካላት ከም መማኸሪ ኮንሰልት ዝበልናዮም ድማ ቀልጢፎም ማለት ናብ ዝሐሸ ደረጃ ክወፁ ክፍፀሙ ዝግብኦም ነገራት ድማ ክፍፀሙ ግቡእ ይኸውን። ኣብ መጨረሻ ሓንቲ ሕቶ እየ ክገድፈልኩም። ኣብዚ ዝምለስ ሕቶ ዘይኮነስ ገገዛና ሒዝናዮ ዝኸድ ሕቶ ማለት እዩ። እዛ ኣደ እንታይ ትግበር እዩ ዝብል። ኣብ ትግራይ ዝኾነ ዓባይ ሰበይቲ ነይረን፣ ደቂ ነይሮመን። ሶ ካብቶም ደቀን ንሓደ ሓለፋ ሂበን ብጣዕሚ የሐንቅቐንኦ። ምስ ዓበየ እንታይ ኮይኑ ሓንሻሽ ኮይኑ ሓንሻሺ ሕንሽሽ ቁማር ይፃወት። ሶ ዛት ናይ ባዕሉ ንብረት ወዲኡ ሰሪሑ ዘፍረዮ ንብረት እውን ኣጥፊኡ ናይ ዘነዲኡ ንብረት ኩሉ ሓንሽሽ ወዲእዎ ቁማር ተፃዊትሉ ማለት እዩ። ሓንሽሽ ምስ ወድኦ እንደገና ካብ ባህሪኡ ስለ ዘይገድፍ ቁማር ተፃዊቱ። ዘን ቁማር ክፃወት ከሎ ዝኸፍሎ ስለ ዘይብሉ ክሕዝዎ ከለዉ ነዲኡ ሓንቲ ኩሊት ክሃብኒ ኢልወን። ሶ እዛ ሓንቲ ኩሊተን ሂወንኦ። እዛ ሓንቲ ኩሊት ተኸፊላ ከፊሉ ማለት እዩ ድሒኑ። ሓንቲ ኩሊት ግን ተሪፋተን ኣላ። ምስ ዝወደን ፍሉይ ፍቕሪ ብምሕዳር ኩሉ ነገረን ወዲአን ንብረተን ወዲአን ናብ ኣካለን እውን በፂሐን ኣለዋ። ሶ ዛት እዛ ሓንቲ ኩሊተን መሊሱ ቁማር ክፃወት ከሎ ሂበን ዶ ህይወተን ሙሉእ ይኽፈላ ወይስ እንታይ ይግበራ ዝብል ሕቶ ሒዝናዮ ንኸድ። ኣብ ውሽጥና ሒዝናዮ ክንኸይድ ዝግባእ ሕቶ ኢለ ዝሓሰብክዎ ሕቶ እዩ። ኣብዚ ይውድእ ኣለኹ። የቐንየለይ።